ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሰሉስ 9 ሓምለ ዝተዳለወ ሓጸርቲ እዋናዊ ዜናታት እንሆ። ብቐንዲ ነጥብታቶም ክንፍልም። ተመራመርቲ ኣመሪካዊ ትካል ጠፈር ናሳ ካብ ዝሓለፈ ሚያዝያ ኣትሒዞም ኣብ ሽወደን ኣብ ዝርከብ ማእከል ህዋ ኤስራንጅ ኣብ ተኸታታሊ ምውንጫፍ ስግረ ኣትላንቲካዊ ምርምር ባሉን ይሰርሑ ምህላዎም። ኣብ ልዝብ ኔቶ ሓላፍነት ሽወደን ዝወስድ ኦስካር ስቴንስትሮም ኣብ 2022 ሽወደን ናብ ወታደራዊ ኪዳን ሰሜን ኣትላንቲክ ኔቶ ክትጽንበር ዘመልከተትሉ መዓልታት ኣመልኪቱ ሓበሬታ ምሃቡ፣ ከምኡውን ዝሓለፈ ሰሙን ሓደ ኖርዌጃዊ ንቻይና ክስሊ ድሕሪ ምትሓዙን ምእሳሩን ኣብ ልዕሊ ሃገራዊ ድሕነት ኖርዌይ ሓድሽ ስንባደ ምፍጣሩን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቶም። ተመራመርቲ ኣመሪካዊ ትካል ጠፈር ናሳ ካብ ዝሓለፈ ሚያዝያ ኣትሒዞም ኣብ ሽወደን ኣብ ዝርከብ ማእከል ህዋ ኤስራንጅ ኣብ ተኸታታሊ ምውንጫፍ ስግረ ኣትላንቲካዊ ምርምር ባሉን ይሰርሑ ምህላዎም ተሓቢሩ። እዚ ባሉን ካብቲ ኣብ ኣቪቺ ኣሬና ስቶክሆልም ዝርከብ ካልእ ባሉን ብሰለስተ ዕጽፊ ዝዓቢ እዩ። ብሰንኪ ሕጽረት ምቹእ ኩነታት ኣየር ካብተን ኣርባዕተ ባሉናት ናሳ እተን ሰለስተ ገና ክውንጨፋ ኣብ ዝዳለዋሉ ዘለዋ እዋን ግን ኣትላንቲክ ንምስጋር ዝሕግዝ መስኮት እናጸበበ ይኸይድ ምህላዉ ተሓቢሩ። መብዛሕትአን ባሉናት ኣብ ወርሒ ግንቦት ወይ ሰነ ክውንጨፋ ተስፋ ተገይሩ ነይሩ፣ ምኽንያቱ ኣብ ልዕሊ ኣትላንቲክ ንምኻድ እቲ ዝረግአ እዋን እዩ። ስለዚ ክሳብ 16 ሓምለ ንላዕሊ ምውንጫፍ ንሓስብ ኣሎና ክብል ኣብ ማእከል ህዋ ዳይሬክተር ምዕባለ ንግድ ክፍሊ ሳይንስ ኤስራንጅ ማቲያስ ኣብርሃምሰን ገሊጹ። ኣብ ልዝብ ኔቶ ሓላፍነት ዝወስድ ሽወደናዊ ኦስካር ስቴንስትሮም ኣብ 2022 ሽወደን ናብ ወታደራዊ ኪዳን ሰሜን ኣትላንቲክ ኔቶ ክትጽንበር ሕቶ ዘቕረበትሉ መዓልታት ኣመልኪቱ ሓበሬታ ሂቡ። ንሱ ኣብ መደብ ሶማል ሬድዮ ሽወደን ኣብ ዝሃቦ ሓበሬታ፣ ክልቲኤን ሃገራት ማለት ሽወደንን ፊንላንድን ካብ ኣባል እቲ ውድብ ዝኾነት ቱርክ ብርክት ዝበሉ ዕንቅፋታት ከም ዘጋጠመን ብዝርዝር ገሊጹ። ዋና ጸሓፊ ኔቶ የንስ ስቶልተንበርግ ንናይ ሽዑ ቀዳመይቲ ሚኒስተር ማግዳሌና ኣንደርሾን ደዊሉ፣ ቱርክ ብዛዕባ ምጽንባር ሽወደንን ፊንላንድን ዕቃበታት ከም ዝነበራ ምንጋራ ከይተረፈ ወሲኹ ዘርዚሩ። ዝሓለፈ ሰሙን ሓደ ኖርዌጃዊ ንቻይና ክስሊ ድሕሪ ምትሓዙን ምእሳሩን ኣብ ልዕሊ ሃገራዊ ድሕነት ኖርዌይ ሓድሽ ስንባደ ምፍጣሩ ይግለጽ ኣሎ። ኖርዌጃውያን ኣዝዮም ገርህታትን ኣመንቲ ሰብን ደኣ ከይኮኑ ዝብል ሕቶታት እውን ኣለዓዒሉ ኣሎ። ሚኒስተር ጉዳያት ወጻኢ ኖርዌይ ኤስፐን ባርት ኢዴ ካብ ሰልፊ ዕዮ ዝሓለፈ ክረምቲ ናብ ቻይና ዑደት ኣካይዱ ምንባሩ ዝፍለጥ እዩ። ሕጂ ሰብ መዚ ስለያ ኖርዌይ ንሓደ ኖርዌጃዊ ዜጋ ኣብ ትሕቲ ቀይዲ ድሕሪ ምእታዎም ንቻይና ብወንጀል ምስላይ ክሲ ኣቕሪቦም ኣለዉ። ከም ህዝቢ ንሓድሕድና እንመራኾስ ሃገር ኢና ዝብል ኣርእስቲ ዝሓዘ ጋዜጣ ዳገንስ ነሪንግስሊቭ ኣብ ዘቕረቦ ሓተታ፣ ነቲ ኖርዌጃውያን ሰለይቲ ኣብ ውሽጢ ኖርዌይን ኣብ ወጻእን ዲጂታላዊ ኣገባብ ብኸመይ ከም ዝሰርሑ ዝያዳ ክነቕሕሎም ኣለዎም ዝብል ጠቓሚ መዘኻኸሪ ኣልዒሉ ኣሎ። ቀዳማይ ሚኒስተር ዮናስ ጋር ስቶረ ድሕሪ እቲ ማእሰርቲ ሒደት መዓልታት ጸኒሑ ኣብ ጋዜጣ ኣፍቶን ፖስተን ኣብ ዝዘርግሖ ጽሑፍ፣ ፍጹም ገርህታት ክንከውን የብልናን ክብል ኣተሓሳሲቡ ኣሎ። መንግስቲ ኣብ ልዕሊ ቻይና ዘለዎ ፖሊሲ ብኸመይ ከመሓይሽ ከም ዘለዎ ዝዓለመ ወፍሪ ክገብር ምጽንሑ፣ ቻይና ብፍላይ ብዛዕባ ኣብ ቀረብ ሰንሰለት ኣርክቲክ ንነብሳ ክትንብር ብዘለዋ ምንቅስቓስ ዓቢ ናይ ስለያ ስግኣት ትኸውን ምህላዋን ይገልጽ። ቻይና ኣብ ቴክኖሎጂ ኖርዌይ እውን ተገዳስነት ከም ዘለዋ ወሲኹ ገሊጹ ኣሎ። ስቶረ ንባዕሉ እውን ኣብ መንጎ ኣሜሪካን ቻይናን ናይ ስልጣን ቃልሲ እናተጋደደ ኣብ ዝኸደሉ ዘሎ እዋን፣ ቻይና ንኲናት ሩስያ ኣብ ልዕሊ ዩክሬን ከም እትድግፍ ንባይቶ ምሕባሩ ዝፍለጥ እዩ። ቻይና ድሕሪ ኣሜሪካን ሕብረት ኣውሮጳን ዝዓበየት ንግዳዊት መሻርኽቲ ኖርወይ ምዃና፣ በቲ ካልእ ሸነኽ ከኣ ኣብ ጉዳያት ኣህጉራዊ ክሊማ ዓቢ ተራ ዘለዋ ምዃና ንርክብ ክልቲኣተን ሃገራት ተነቃፊ ዝገብሮ እዩ። ስቶረ ኖርወይ ኣብ ዓለም ካብ ዘለዋ ክፉታት ቁጠባታት ምዃና፣ ምስ ቻይና ከኣ ዝምድናን ንግድን ከተማዕብል ከም እትደሊ ወሲኹ ኣስሚሩሉ ኣሎ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።